ሰላም ሰላም ኣሕዋት፣ ከመይ ኣለኹም? ንሕጂ እምበኣር መቓልሕ ውሽጢ ትብል ናይ ሃይለ ቢዘን ግጥሚ ከንብብ። መቓልሕ ውሽጢ። ኣብ ዘይተጣሕሰሰ ዱር ዘይተደፍረ ጽምዋ እናተጻወትኩ ድሒተ። በሲሉ ዳዕሮ ኣብ ዘግዚጉ ዝበልዖ ግና ዘየለ። ዕምበባ ኣብረቕሪቑ ዓምቢቡ ዘድንቖ ግና ዘየለ። ዘድንቕ ኣብ ዘይብሉ ምዕንባብ፣ ዝበልዕ ኣብ ዘይብሉ ምብሳል፣ ኣብቲ ጽምዋ ትብዓት ተዓዚበ፣ ክትኮኖ ዘለካ ምዃን ኣንቢበ። እዋይ፣ እዚኣሲ ማራ ዝተሰማዐትኒ ግጥሚ እንድያ። እንታይ እዩ፣ ነቲ ሕብረተሰብ እንዲ ልክዕ ከምዚ ኮይናዮ ዘለና ወይ ከምዚ ዝሓለፈ ዝኾነ ዓመታት፣ 30 ዓመት ማለት እንዲ፣ እዚ እንታይ መሲልኩም? ዘድንቕ ኣብ ዘይብሉሲ ምዕንባብ፣ ዝበልዕኸ ኣብ ዘይብሉ ምብሳልሲ ስቓይ ነው። ሓንሳእ ሕብረተሰባስ እንታይ ይኾነ መሲልኩም? ኣንጻር ገዛእ ነብሶም ምኾኑ ነው። ነቶም ብዝግባእ እንተዝብልዑስ ናጻ ክገብርዎም ዝኽእሉ፣ ከሕውይዎም ዝግብኡ ብዙሓት ዝበሰሉስ ኣይበልዕዎምን። ነቶም ዝዓንበቡ ኸኣ ኣይጥምትዎምን፣ ኣየድንቕዎምን፣ ዘለልዮም ከማን ኮቶ የለን። ልክዕ ከም ሰውራ ኤርትራ ማለት እዩ። ክንደይ ነቲ ሕብረተሰብ ክጠቕሙ ዝኽእሉ ክንደይ ብሉጻት ሰባት ኣጥፊኡ። ብኾንቱ ኸኣ ኣብ ዝሓለፈ 30 ዓመት ክንደይ ዝበሰሉ ሰባት ብኾንቱ ጠፊኦም፣ ክንደይ ዝዓንበቡ ኸ ዘድንቕ ዘየለ፣ ዘለልዮም ዘየለ፣ ዝዝክሮም ዘየለ፣ ክንደይ ብሉጻት ሰባት ጠፊኦም ኣለዉ ኣብዚ ሃገር። ስቓይ እዩ ኣሕዋት። ከለኻስ ከም ዘየለኻ ማለት እዩ። ሕጂ እንታይ መሲልኩም? ዋላ ሎሚሲ ብዙሓት ዝበሰሉ ሰባት እኮ ኣለዉ። ብዝግባእ ምገቦም ተንኽእል ብዙሕ ክጠቕሙና ዝኽእሉ፣ ዝበልዕ ግን የለን። ብዙሓት ዝዓንበቡ እውን ኣለዉ ሎሚ። ዘለልዮም፣ ዘድንቖም፣ ዝጥምቶም ግን የለን። ኣብ ክንድኡ ብዙሓት እንታይ ኮይኖም? ብሕማቕ ተቖሪጾም፣ ተጓሒፎም፣ ኣይክብልዑ፣ ኣይክጽብቑ፣ ተባላሽዮም ዝተረፉ ብዙሓት እዮም። ሰኣን ዘድንቕ ዓንቢቡ ዝሓረረ ብዙሕ፣ ሰኣን ዝበልዕ በሲሉ ዝተጓሕፈ ኸኣ ብዙሕ። ኣብቲ መወዳእታ ግን እንታይ ኢሉ እቲ ገጣማይ? ኣብቲ ጽምዋ ኢሉ፣ ጽምዋ ኢሉ ማለት ከምዚ ዓይነት ሕብረተሰብ ዳርጋ ከምዚ የለኻ ኢሉ። ኣብ መንጎ ብዙሓት ከለኻ እውን እኮ ጽምዋ ስምዐካ እዩ። ከምኡ እዩ። እቲ ገጣሚ ግን እንታይ ኢሉ? ኣብቲ ጽምዋ ኢሉ ትብዓት ተዓዚበ፣ ክትኮኖ ዘለካስ ምዃን ኣንቢበ። ዋላ ዘድንቕ ኣይሃሉ፣ ካብ ምዕንባብ ደው ኣይትበል። ዝበልዕ ዋላ ኣይረኸብ፣ ኣብ መወዳእታ ካብ ምብሳል ግን ኣይተቋርጽ። ብሰል፣ ሓደ መዓልቲ ብዝግባእ ዝበልዑኻ ክመጹ እዮም። ዓንብብ፣ ሓደ መዓልቲ ዘድንቑኻ፣ ዘስተማቕሩኻ፣ ዘለልዩኻ ክርከቡ እዮም። ንስኻ ግን ስለ ዘየለዉ ጥራይሲ ካብ ምዕንባብን ካብ ምብሳልን ደው ኣይትበል። Thank you.